ጎድናው ሳዕቤን ናይ መድሃኒት ብዙሕ ዘይዝረበሉ ግን ጠንቅሞት ናይ ብዙሓት ሰባት እዩ እቲ ንህይወትካ ኸድሕን ኢልካ እትውሕጦ መድሃኒት ንመላእ ሰብነትካ ከም ሓዊ ክቐልጦ ከም ዝኽእልከ ትፈልጡ ዶ እቲ ብዙሕ ዘይዝረበሉ ሳዕቤን ሎሚ ክንሪኦ ኢና ስለዚ ኣብዛ ቪድዮ እዚኣ እዞም ዝስዕቡ 4 ነጥብታት ክንርኢ ኢና ቀዳማይ ስቴቨንስ ጆንሰን ሲንድሮም ዝበሃል ጎድናው ሳዕቤን ናይ መድሃኒት እንታይ እዩ ካልኣይ እታ ንሞት እትዕድም ሸለልትነት ብፍላይ ድማ ዝኾነ ኣለርጂ እንተሃሊካ ንሓኪምካ ምግላጽ ስለምንታይ ንህይወትካ ወሳኒ ከም ዝኾነ ሳልሳይ እቶም ቀልጢፎም ዝረኣዩ ምልክታትን መጠንቀቕታታትን ራብዓይ እቲ ሓደገኛ ጌጋ ኣተሓሳስባ ብዛዕባ መድሃኒት እንታይ እዩ ከምኡውን ከመይ ጌርና ብንቕሓት ርእስና ንከላኸል ዝብልን ካልእን ክንርኢ ኢና ቅድሚኡ ግን ነዝሓውና ዝብሎ ዘሎ ሰሚዕና ንመለስ መድሃኒት ደልዩ ይመጽእ ሓኪም ፋዱ ስለ ዝመጽእ ሓኪም ንምሳሕ ከይድ ነይሩ እቲ ካልእ ሰብ ጸኒሑ ካብቶም ካልእ ሞያ ዘለዎም ማለት እዩ ድሓር እዛ መድሃኒት እዚኣ ምሰዳ ኢሉ ኮትሪሞክሳዞል ትበሃል ታ መድሃኒት ሞሳልፈር ዳ ኸይትህሎ ኣነስ ንሳልፈር ኣለርጂክ ኢሉ ኣይመስለን ንብላን ኢሉ ሂቦ ንሓኪም ከማኸር ነይሩ መቸም he took the risk ምስ ወሰዳ እዚ ሰብኣይ ሳልፈር ኣለርጂክ ስለ ዝነበረ ንፅባሒቱ ይመጽእ ቆርበቱ ቶክ ኢሉ ተቢሉ ማለት እዩ ኣድሚ ትግበር ኩሉ ዓይነት መድሃኒት ትግበረሉ ገለ መልታት ይገድድ መሊሱ ኣብ 3-4 መዓልቲ ሓኪም ዝልዕል ዓቕምናይ ሪፈር ክግበራሉ ይበሃል ካልኦት ሓኻይም ይመፁ ኩላቶም ኣይከኣልን ጅዋር በሃል እዚ ክትሰምዕዎ ፀናሕኩም ሓደገኛ ጎድናው ሳዕቤን ናይ መድሃኒት እዩ ሎሚ እምበኣር ካብዚ ብምብጋስ ሓንቲ ኣዝያ ኣገዳሲትን ልብትትን ክፍን ትሕዝቶ እያ እዛ ታሪክ እዚኣ ኣብ ሂወተይ ካብ ዘጋጠሙኒ ኣዝዮም ዘሰንብዱ ግን ከዓ ዓብ ትምህርቲ ዝሃብሉ ፍጻሜታት ሓንቲ እያ ካብ ተመክሮይ ዝረኣኽዎ ሓደ ንእሽቶ ወዲ ብሰንኪ ሓንቲ ዝወሰዳ መድሃኒት ዘጋጠሞ ፀገም ክሳብ ሎሚ ይዝክሮ እየ እዚ ፍጻሜ እዚ ምስ ተሰምዕዎ ፀናሕኩም ብሰንኪ ሸለልትነትን ሕቶ ሕሙም ብግቡእ ዘይምምላስን ናብ ሓደጋ ዝተቃልዐ ተመሳሳሊ እዩ ሎሚ ብዛዕባቲ ዘሰንብድ ሕማም ስቴቨንስ ጆንሰን ሲንድሮም ዝበሃል ብሰንኪ ጎድናው ሳዕቤን ናይ መድሃኒት ዝመጽእ ሓደገኛ ግብረ መልሲ ክነግረኩም እየ ክሳብ መወዳእታ ንስትሕዝቶ ተኸታተልዎ እቲ ኣነ ዝረኣኽዎ ንእሽቶ ወዲ ናብ ሆስፒታል ክመጽእ ከሎ ኩነታቱ ኣዝዩ ዘሕዝን ነይሩ መላእ ሰብነቱ ልክዕ ከም ብሓዊ ዝተቓጸለ ኮይኑ ቆርቦቱ ይቕለጥ ነይሩ ከናፍሩን ኣዒንቱን ኣዝዮም ተለዊጦም ቃንዙኡ ድማ ንዝረኣየ ሰብ ዘሰንብድ ነይሩ እዚ ኩሉ መከራ ዝወረዶ ብሰንኪ ሓንቲ ንእሽቶ ኸኒና እዩ እዚ መድሃኒት እዚ ብዙሕ ግዜ ብሰንኪ ኮትሪሞክሳዞል ወይ ሰፕቲን ዝበሃል መድሃኒት ዝመጽእ ጎድናው ሳዕቤን ናይ መድሃኒት እዩ እቲ ኣብ ጁባ ዘጋጠመ እዚ ሓውና ከም ዝሓበረና እቲ ሕሙም ናይ ሳልፈር ኣለርጂ ከም ዘለዎ ተዛሪቡ ነይሩ እቲ ኣብኡ ዝነበረ በዓል ሞያ ግን የብሉም ብምባል ሸለልትነት ከም ዘርኣየ ኮትሪሞክሳዞል ማለት ፍርቁ ሳልፋሜቶክሳዞል ማለት ሳልፈር ዘለዎ መድሃኒት እዩ እዚ ሸለልትነት እዚ ድማ ንሞት ሰብ ምኽንያት ኮይኑ እቲ ኣነ ዝረኣኽዎ ወዲ ግን ዋላ እኳ እቲ ጉድኣት ከቢድ እንተነበረ ቀልጢፉ ሕክምና ብምምጽኡን ብዝተገብረሉ ናይ ህፁፅ እዋን ክንክን ከምኡውን ጀነቲካሊ ነቲ ጎድናው ሳዕቤን ናይ ምጽዋር ክእለት እውን ካብ ሰብ ናብ ሰብ ስለ ዝፈላለ ብዝኾነ ዕድል ገይሩ ክድሕን ክኢሉ እዩ ኣብዚ ሕጂ ጎድናው ሳዕቤን ናይ መድሃኒት ክንብል ከሎና እንታይ ማለትና እዩ እንተኢልና መድሃኒት ከም ዝፍለጥ ንሕማም ክፍውስ እዩ ዝወሃብ ሓደ ግዜ ግን ሰብነትና ነቲ መድሃኒት ከም ጸላኢ ይርእዮ እዚ ድማ ኣብ ሰውነትና ከቢድ ዕንወት የውርድ ስቴቨንስ ጆንሰን ሲንድሮም ዝበሃል ድማ እቲ ዝኸፍአ ዓይነት ናይ ጎድናው ሳዕቤን መድሃኒት እዩ እዚ ሕማም እዚ ንቆርበትና ከምኡውን ንሽፋን ውሽጣዊ ኣካላትና ዝኾነ ማለት ነዚ ሚኮስ ሜምብሬን ዘጥቀ ልክዕ ከም ብሓዊ ዝተቃጸለ ገይሩ ድማ የቐልጦ ከመይ ጌርና ኢና ርእስና ካብዚ ሓደጋ ንከላኸል እንተኢልና ኣብዚ እቲ ቀዳማይ ነገር ንስኻ ከም ሕሙም መድሃኒት ክእዘዘልካ ከሎ ኣዝኻ ቪጂላንት ማለት ትኩር ክትከውን ኣለካ ቅድሚ ሕጂ ዝወሰድካዮ መድሃኒት ተሰማሚዑካ ዶ ኣይተሰማምዓካን ክትፈልጥ ኣለካ ዝኾነ ዓይነት ኣለርጂ እንተሃሊካ ንሓኪም ወይ ንነርስ ወይ ንፋርማሲስት ክትነግር ግዴታኻ እዩ ሓኪም እዚ መድሃኒት እዚ ተሰማሚዑካ ይፈልጥ ዶ ኢሉ ክሓተካ ከሎ ብጥንቃቐ ምሕሳብ ኣይዝክርን ኢልካ ጥራይ ዘይምሕላፉ ካልኣይ ሓደ መድሃኒት ክትወስድ ምስ ጀመርካ ሰውነትካ ዝህቦ ምልክታት ብጥንቃቐ ምዕዛቡ ናይ ዝበዝሑ ጎድናው ሳዕቤን መድሃኒት ወይ ከም ኣብነት ናይ ስቴቨንስ ጆንሰን ሲንድሮም መባእታዊ ምልክታት እንታዮም እንተይልና መብዛሕትኡ ግዜ ብረስኒ ሕርኽርኽ ዝብል ጎሮሮ ከምኡ ድማ
ድኻም ይዝጅምር እዚ ድማ ምስ ጉንፋዕ ክመሳሰል ይኽእል እዩ ድሕሪኡ ግን ኣብ ቆርበትካ ቀይሕ ወይ ደም ዝመስሉ ነጠብጣብ ክመፁ ይጅምሩ ኣዒንትኻ ከሳሕየካን ክቐይሕን ይጅምር ከናፍርካ ክቆስል ወይ ክሓብጥ ይጅምር እዞም ምልክታት ምስ ዝረኣዩኻ ሓንቲ ካልኢት ከይወሰድካ ነቲ መድሃኒት ደው ከተብሎ ኣለካ ብዙሕ ግዜ ሰባት ክሳብ ጽባሕ ክሪኦ ብምባል ግዜ የጥፍኡ እዮም ንኣብነት እንታይ ዝብል ብሂል ኣሎ መድሃኒት ወሲድካ ቆርበትካ ቀጭቀጭ ተቢልካ ወይ ተሳሒካ ጽቡቕ ይሰርሓልካ ኣሎ ማለት እዩ ዝብል ኣሎ ስለዚ ይደናጎዩ እዚ ግን ፍጹም ጌጋ እዩ ኣብ ጉዳይ ጎድናዊ ሳዕቤን መድሃኒት ግዜ ህይወት እዩ እቲ መድሃኒት ኣብ ሰውነትካ እናጸንሐ ምዝኸይድ እቲ ዕንወት እናገደደ እዩ ዝኸይድ ስለዚ ዝኾነ ዘይልሙድ ምልክት ኣብ ቆርበትካ ምዝርአ ቀጥታ ናይቲ መድሃኒት መዐሸጊ ወይ ባኮ ሒዝካ ናብ ሓኪም ወይ ናብ ህጹጽ ረድኤት ዝወሃበሉ ሆስፒታል ክትከይድ ኣለካ ካብቲ ኣነ ዝረኣኽዎ ወዲ ዝተምሃርክዎ ነገር እንተሃልዩ ተስፋ ዘይምቑራጽ እቲ ሕክምና ነዊሕ ግዜ እዩ ዝወስድ ቃንዝኡ ከቢድ እዩ ግን ሰብ ይሓዊ እዩ እቲ ዝዓበየ ፀገም ግን እቲ ጉድኣት ናብ ውሽጣዊ ኣካል ማለት ናብ ኮላሊት ሳምቡእ ወይ ዓይኒ ምስ ዝሰግር እዩ ሓደ ክንዝክሮ ዝግባእ ነገር ኮትሪሞክሳዞል ጥራይ ኣይኮነን ጎድናዊ ሳዕቤን ዘምፅእ ካልኦት ንረስኒ ዝወሃቡ ናይ ቃንዛ መድሃኒታት ከምኡውን ንርእሲ ሕማም ዝወሃቡ ወይ እውን ንኻልእ ረኽሲ ኢንፌክሽን ዝወሃቡ መድሃኒታት እውን ጎድናዊ ሳዕቤን ከምፅኡ ይኽእሉ እዮም ስለዚ ዝኾነ መድሃኒት ብዘይ ሓኪም ትእዛዝ ካብ ፋርማሲ ወይ ካብ ሹቕ ምዕዳግ ኣዝዩ ሓደገኛ ክኸውን ይኽእል እዩ እቲ መድሃኒት ንሓደ ሰብ ፈውሲ ክኸውን ከሎ ንዓኻ ግን መርዚ ክኸውን ይኽእል እዩ ካልእ ኣብቲ ትካል ሕክምና ዝሰርሑ ሰባት እውን ዓብ ሓላፍነት ኣለዎም ሓደ ሕሙም ኣለርጂ ኣለኒ ምስ በለ እታ ቃል እቲኣ ኣዝያ ረዛን ክትከውን ኣለዋ ኣይመስለንን ወይ ዝኾነ ኣይክኸውን እዩ ዝብሉ ቃላት ኣብ ሕክምና ቦታ የብሎምን ሓደ በዓል ሞያ እውን ዝህቦ መድሃኒት እንታይ ከም ዝሓዘ ክፈልጥ ኣለዎ እንተዘይፈሊጡ ድማ ኣብቲ መዐሸጊ ወረቐት ማለት ኣብቲ ሊፍለት ዘሎ ኢንፎርሜሽን ከንብብ ኣለዎ ወይ ንመሳርሕቱ ክሓትት ይግባእ ከምቲ ዝረኣናዮ ሸለልትነት ኣብ ሕክምና ብህይወት ሰብ ዝኽፈል ንሕና ከም ሕብረተሰብ እንታይ ክንገብር ንኽእል ንዝብል እቲ ዝዓበየ ነገር ምፍላጥ እዩ መብዛሕትኡ ሰብ መድሃኒት እናወሰድካ ቆርበትካ እንተ ኣሳሒካ ኣብ ሰብነትካ ጽቡቕ ይሰርሓሎ ኢሎም ብጌጋ ይዛረቡ እዮም እዚ ኣዝዩ ሓደገኛ ኣተሓሳስባ እዩ ሰሓ ማለት ሰውነትካ ዶበል እዚ ነገር እዚ ይጎድኣኒ ኣሎ ኢሉ ዝህበካ ናይ መጠንቀቕታ ምልክት እዩ ስለዚ ከምዚ ዓይነት ምልክት ንዝረኣዮ ሰብ ኣይትጨነቕ እዚ ደኣ ደሓን ይምባል ዘይኮነስ ቀልጢፍካ ናብ ሓኪም ኪድ ክትብልዎ ኣለኩም ኣብ መወዳእታ ከም መደምደምታ ኣብዚ ክንሪኦ እንኽእል እንተሃልዩ ዝኾነ መድሃኒት ክትወስዱ ከለኹም ስሙን ጥቕሙን ጉድኣቱን ምሕታት ንሓኪምኩም ኩሉ ግዜ ብዛዕባ ኣለርጂኩም ከዓ ምዝኽኻር ኣለርጂ ከም ዘለኩም ትሕብርዎ ይግባእ እዩ እምበኣር ኣብዚ ከም መደምደምታ ክንሪኦ እንኽእል ማለት ካብዚ ሎሚ ዝረኣናዮ እንመሃሮ እንተሃልዩ እዚ ሓደገኛ ሳዕቤን ንፅልግልግታ ሞትን ህይወትን ዘርኢ ሳዕቤን ናይ መድሃኒት ግዜን ጥንቃቐን ክሳብ ክንደይ ወሰንቲ ምዃኖም ዘዘኻኽረና ከምታ ኣቐዲምና ዝረኣናዮ ቀንዲ ክንርድኦ ዝግባአና ነገር መድሃኒት ወሲድካ ምስ ዘሳሕየካ እቲ መድሃኒት ይሰርሓሎ ማለት እዩ ዝብል ዘሎ ብሂል ወይ ኣባህላ ጌጋ ጥራይ ዘይኮነስ ሓደገኛ ኣተሓሳስባ ምዃኑ እዩ ሳሓ ምቕያሕ ቆርበት ወይ ሕበጥ ይኹን ምቕያሕ ዓይኒ ሰብነትና ተሰማሚዕኒ ኢሉ ዝዛረበሉ ቋንቋ ዘይኮነስ ተጎዲኡ ኣሎ ነዚ መድሃኒት ደዋብሉ ወይሉ ዝምህለለሉ ናይ ሓደጋ መግለፂ እዩ ከም ዝረኣናዮ ስቴቨንስ ጆንሰን ሲንድሮም ንሰብነትና ብውሽጥን ብደገን ዝበልዕ ከቢድ ሓዊ እዩ ነዚ ሓዊ ድማ ብማይ ዘይኮነስ ብፍልጠትን ቁልጡፍ ሕክምናን ጥራይና ከነጥፍኦ እንኽእል ከም ካልኣይ ክንዝንግዖ ዘይብልና እውን ናብ ትካል ሕክምና ክንከይድ ከለና ታሪክ ሕማምናን ዘለና ኣለርጂን ንምዝራብ ክንስከፍ ከም ዘይብልና እዩ እቲ መድሃኒት ክትውሕጥዎ ዝወሃበኩም ዘሎ ህይወትኩም ስለ ዝኾነ እዚ መድሃኒት እንታይ እዩ ሳልፈር ኣለዎ ዶ ኢልኩም ናይ ምሕታት ሙሉእ መሰል ኣለኩም ብወገን ሰብ ሞያ ሕክምና እውን ነፍሲ ወከፍ ኣለርጂ ኣለኒ እትብል ቃል ከም ቀሊል ነገር ክትውሰድ የብላን ማለት እዩ ካልእ ኣብዚ ጎሴዮ ክሓልፍ ዘይደሊ እንተሃልዩ ብዛዕባ ሓደገኛነት ጎድናዊ ሳዕቤን ናይ መድሃኒት ክንመሃረሉ ኢሉ ብትብዓትን ብግልፅን ዘካፈለና ሓውና ቴንኪዩ እንዳበልኩ ነቲ ሙሉእ ትሕዝቶ ክትርእይዎ ምስ እትደልዩ ኣብ ኣኽሊሉ ሃብተ ሚካኤል ናይ ዩቲዩብ ቻነል ክትረኽብዎ ትኽእሉ ኢኹም ኣብ መወዳእታ ዝኾነ መድሃኒት ወሲድኩም ኣብ ቆርበትኩም ወይ ስምዒትኩም ዘይተለምደ ነገር ምስ እትርእዩ ክሳብ ጽባሕ ይሕሸኒ ይኸውን ብምባል ካልኢት ኣይተጥፍኡ ነታ መድሃኒት ሒዝኩም ቀልጢፍኩም ናብ በዓል ሞያ ሕክምና ኺዱ እዚ ሎ ምስ ሰማዕናዮ መልእኽቲ ንኻልኦት ብምብጻሕ ኣካፍልዎ ይቐኒየለይ